ሰላም ሰላም ክቡራት ተኸታተልቲ፣ ሎማዓንቲ ኸዓ ሓንቲ ሓዳሽ ቴማ ሒዘ መፂአ ኣለኹ ማለት እዩ። ሎማዓንቲ ንሪኦ ኸዓ ብዛዕባ Fußgänger ክኸውን እዩ ማለት እዩ። ብዛዕባ ብኣጋር ዝኸዱ ሰባት ኣብ መገድና ንረኽቦም መኪና ሒዝና ከለና ማለት እዩ። ብዛዕባኡ ዝምልከት ሕቶታት ክንርኢ ኢና ሎማዓንቲ ማለት እዩ። ቅድሚኡ ግን ነቶም ሳብስክራይብ ዘይገበርኩም ምክትታል ክጥዕመኩም ሳብስክራይብ ግበሩ። ንኻልእ ሰብ ይጠቅም እንተልኩም ከዓ ሼር ክትብሎ ኣጋጣሚ የዘኻኽር ማለት እዩ። ኦኬ፣ ሕጂ ናይ ሎማዓንቲ መደብና ንጀምሮ ብዛዕባ Fußgänger። ኦኬ፣ ሕቶ ቁፅሪ 1። Sie fahren auf dieser Straße außerhalb geschlossener Ortschaften. Worauf stellen Sie sich ein? ንስኻ ወይ ንስኺ ወይ ንሕና ማለት እዩ። ኣብዚ ፅርግያ እዚ ኣብዚ ዝረኣየና ዘሎ ኣብ ስእሊ ካብ ከተማ ወይ ካብቲ ዓዲ ወፃኢ ንጓዓዝ ኣለና፣ በረኻ ማለት እዩ። ኣብዚ ኩነታት እዚ እንታይ ኣብ ግምት ክነእቱ ኣለና? ካብ ከተማ ወይ ካብ ዓዲ ወፃኢ ኣብዚ ፅርግያ እዚ ንኸይድ ኣለና ማለት እዩ። እታ ምልክት ከዓ ርኣይዋ፣ እታ ቅድመና ዘላ ሺልድ ማለት እዩ። እታ ታቤላ ንሪኣ ኣለና። ኣብዚ ፓርኪንግ ይገብሩ እዮም ብእግሮም ቫንደርን ዝገብሩ ሰባት ማለት እዩ። ብእግሮም ኣብዚ ዝጓዓዙ ማለት እዩ። ኦኬ፣ ቀዳመይቲ ኣማራፂ፣ Fußgänger laufen nur außerhalb der Fahrbahn። እቶም ብእግሮም ዝኸዱ ኣብዚ እዚ እቶም ኣጋር ማለት እዩ፣ ካብቲ ፅርግያ ወፃኢ ጥራይ እዮም ዝጓዓዙ ብለና ኣሎ። ካልኣይቲ፣ Die Fahrbahn ist verengt። እቲ ፅርግያ ቁሩብ ፅብብ ዝበለ እዩ ይብላ ኣሎ። ሳልሰይቲ፣ Fußgänger nutzen die Fahrbahn። እቶም ብእግሮም ዝኸዱ ወላ በዚ ፅርግያ እውን ይጥቀምሉ እዮም ብለና ኣሎ። ስለዚ በዚ ፅርግያ ክኸዱ እዮም። እቲ ፅርግያ እውን ፅብብ ዝበለ እዩ ከም ዝረኣየና ዘሎ ማለት እዩ። እቲ ፍልልይ ኣብ መንጎ እታ ትመፅእ ዘላ መኪና ኣንፃርናን ኣባናን ውሑድ እዩ ማለት እዩ፣ ፀቢብ ስለ ዝኾነ። ስለዚ እተን መልሲ ክልቲአን እየን። ክልተ፣ Eine Person will die Fahrbahn auf dem Fußgängerüberweg überqueren. Wie verhalten Sie sich? ሓደ ሰብ በቲ ዜብራ ማለት እዩ፣ ዜብራ እቲ ፃዕዳ ፃዕዳ ሕንፀፅ ዘለዎ ሰባት ዝሓልፍሉ ማለት እዩ፣ Zebrastreifen፣ ብኡ ክሓልፍ ደልዩ ኣሎ። ሕጂ ንስኻ እንታይ ትገብር ኣለካ ወይ እንታይ ትቑንዕ ብለና ኣሎ። ቀዳመይቲ፣ Ich überhole nicht። ዝኾነ ይኹን መኪና ኣብዚ ግዜ እዚ ክሓልፋ የብለይን ይብለና ኣሎ። ፅቡቕ ኣላ ማለት እዩ። ኣብ Fußgänger ዝሓልፈሉ ወይ ኣብቲ ሰባት ኣጋር ዝሓልፍሉ ፅርግያ ዝኾነ ይኹን መኪና ክትሓልፍ የብልካን። ምኽንያቱ ሰባት ክትሃርም ስለ ትኽእል ወይ ምስ ሰብ ክትጋጮ ስለ ትኽእል። ካልኣይቲ፣ Ich bereite mich auf das Anhalten vor። ደው ክብል ከዓ ይዳሎ ብለና ኣሎ። ምኽንያቱ ሓደ ሰብ ክሓልፍ ደልዩ ኣሎ በቲ ፅርግያ ማለት እዩ። ልክዕ እዩ። ሳልሰይቲ፣ Ich überhole wartende Fahrzeuge mit besonderer Vorsicht። እዚ ኸዓ ብልዑል ጥንቃቐ ነተን ቅድመይ ፅበያ ዘለዋ መካይን ይሓልፈን ብለና ኣሎ። እዚ ኸዓ ጠቕላላ ጌጋ እዩ ማለት እዩ። ስለዚ እተን ክልቲአን እተን መልስታት። ሰለስተ፣ Welchen Mindestabstand muss vor einem Fußgängerüberweg beim Halten oder Parken eingehalten werden? ኣየናይ እቲ ዝወሓደ ቅድሚ እቲ ሰባት ዝሓልፍሉ እቲ ዜብራ ሽትራይፈን ወይ እቲ ሰባት ዝሓልፍሉ ፃዕዳ ሕንፃፅ ሕንፃፅ ዘለዎ ማለት እዩ። ኣብ ዝኾነ ፅርግያ ንረኽቦ ናይ ሰብ መሕለፊ ማለት እዩ። ኣብኡ ቅድሚኡ ወይ ብድሕሪኡ፣ ብቅድሚኡ ክኸውን ይኽእል ወይ ብድሕሪኡ ደው ክትብል ወይ ከዓ እታ መኪናኻ ፓርክ ክትገብራ ተኾንካስ ናይ ግድን ካብኡ ብቅድሚኡ ወይ ብድሕሪኡ ክንደይ ክትርሕቕ ኣለካ ካብኡ ብለና ኣሎ። ክንደይ ርሕቀት ክህልወካ ኣለዎ እንተወሓደ ማለት እዩ። Mindestabstand። ስለዚ እንተወሓደ ብቅድሚኡ ወላ ብድሕሪኡ ደው ክንብል ወይ ከዓ ፓርክ ክንገብር ተኾይና 5 ሜትሮ ርሕቀት ክህልወና ኣለዎ ማለት እዩ። እዚኣ ሓዙ፣ ኣማራፂ የብላን፣ ክሽምድዳ ጥራይ ዘለካ። ኦኬ። Mit welchem Verhalten muss beim Personen am Fußgängerüberweg gerechnet werden? ሰባት በቲ መሕለፊ ፅርግያ ወይ በቲ ዜብራ ሽትራይፈን ንብሎ በቲ ፃዕዳ ሕንፃፅ ሕንፃፅ ዘለዎ ከምዚ ናይ ኣድጊ በረኻ ዝመስል ሕብሪ ማለት እዩ። ብኸምኡ እዮም ዜብራ ኢሎሞ፣ ጻዕዳን ጸሊምን ስለ ዝኾነ ማለት እዩ። ስለዚ ብኡ ዝሓልፉ ሰባት እንታይ ዓይነት ጠባይ ክህልዎም ይኽእል ኢልካ ኣብ ግምት ከተእትዎ ኣለካ ይብለና ኣሎ ማለት እዩ። ቀዳመይቲ፣ Sie kehren manchmal auf halbem Wege um። ሓደ ሓደ ሰባት ካብ ፍርቂ መገዲ ይምለሱ እዮም። ናብ ጽርግያ ክሓልፉ ኢሎም ዝተበገሱ ገለ ረሲዖም ወይ ዝኾነ ይኹን ካብቲ ፍርቂ መገዲ ይምለሱ ማለት እዩ። ከምቲ ኩሉ ሰብ እውን ሓንሳብ ሓንሳብ ከምኡ ይገብር እዩ። ካልኣይቲ፣ Sie blicken weder nach links noch nach rechts። በዚ ዜብራ ሽትራይፈን ወይ በቲ መሕለፊ ሰብ ዝኾነ ሰብ ብዙሕ ሰብ ኣሎ ማለት እዩ። ዝኾነ ይኹን ንመካይን ዝኾነ ኣቓልቦ የማን ጸጋም ከይጠመተ ትኽ ኢሉ ዝሓልፍ ማለት እዩ። ከምኡ ዝገብር ሰብ ኣሎ ኢልካ ግምት ተእቱ ኣለካ። ሳልሰይቲ፣ Sie betreten unerwartet die Fahrbahn። ከይተጸበኻዮም ወይ ከይረኣኻዮም ሃንደበት ናብቲ መሕለፊ ጽርግያ ክኣትዉ ይኽእሉ እዮም፣ ናብቲ ጽርግያ ማለት እዩ። ስለዚ እዚ ኩሉ ኣብ ግምት ክነእትዎ ኣለና ማለት እዩ። ኦኬ። Warum ist eine defensive Fahrweise beim Annähern von Fußgängerüberwege besonders wichtig? እዚ ኸዓ እንታይ ይብለና ኣሎ? ናብ ፉስጌንገርኡበርቬግ ወይ ናብ ዘብራ ሽትራይፈን ክንቀርብ ከለና ስለምንታይ እዩ ብጣዕሚ ጥንቁቓት ክንከውን ዘለና? ብጣዕሚ ጥንቃቐ ዝመልኦ ኣዘዋውራ ክንዝውር ዘለና እታ መኪና ማለት እዩ። ቀዳመይቲ፣ damit Auffahrunfälle vermieden werden። እዚ ኸዓ ነታ ቅድመና ዘላ መኪና ንኸይንሃርማ ወይ ዝኾነ ሓደጋ ንኸይንፈጥር ማለት እዩ። ኣውፋርኡንፋል ማለት ነታ መኪና ብድሕሪኣ ክትሃርማ ከለኻ ማለት እዩ። ወይ ካልእ መኪና ንዓኻ ብድሕሪታ መኪና ክትሃርማ ከላ ኣውፋርኡንፋል ይበሃል ማለት እዩ። ከምኡ ሓደጋ ንኸይመጽእ ወይ ንኽንከላኸሎ። ካልኣይቲ፣ damit Fußgänger nicht verunsichert werden። እቶም ዝሓልፉ ሰባት ከኣ ከምዚ ብዘይ ዝኾነ ጥርጥር ክሓልፉ መታን፣ ሹር ኮይኖም ክሓልፍዎ መታን ብጣዕሚ ጥንቁቕ ዝኾነ ኣዘዋውራ ክትዝውር ኣለካ ወይ ኣቐዲምካ ደው ክትብል ኣለካ ማለት እዩ። ሳልሰይቲ፣ damit nachfolgende Fahrzeuge leichter überholen können። እዚ ጌጋ እዩ። እተን ብድሕረይ ዝመጻ ዘለዋ መካይን ብቐሊሉ መታን ክሓልፋን ይብል ኣሎ። እዚ ጌጋ እዩ። ኣብ ሰባት ዝሓልፉሉ ኩሉ ግዜ ኡበርሆለን ወይ ነተን ቅድመና ዘሎ መካይን ኣይንሓልፈን ኢና። ስለዚ እዘን ክልቲኤን እተን ቁኑዓት። ኦኬ። ሽዱሽተ፣ was gilt unmittelbar vor und auf Zebrastreifen? እንታይ ክኸውን ኣለዎ ብለና ኣሎ ወይ እንታይ እዩ እቲ ቁኑዕ ኣብኡን ቅድምኡን ወይ ከዓ ኣብቲ ልዕሊ ዜብራ ሽትራይፈን ወይ ኣብቲ ሰባት ዝሓልፍሉ ጻዕዳ ሕንጻጽ ሕንጻጽ ዘለዎ ጽርግያ ማለት እዩ። ኦኬ። Es darf nicht፣ ዝኾነ ኣይፍቀድን ይብለና ኣሎ። Gehalten werden፣ ኣብኡ ደው ክትብል ኣይፍቀድን እዩ፣ ምኽንያቱ ሰባት በይን ክሓልፉ። Es darf nicht geparkt werden፣ ኣብኡ እውን ፓርኪንግ ክትገብር ኣይፍቀደካን፣ ቅድሚኡ ወይ ድሕሪኡ ጥራይ ዝፍቀደና። ቅድሚኡ ከዓ ክብለና ከሎ ከምቲ ዓንተይ ዝበልናዮ ቅድሚኡ ኮይኑ ግን 5 ሜትር ርሕቀት ዘለዎ። Es darf nicht überholt werden፣ ዝኾነት መኪና እውን ኣይትሓልፋን ኢኻ ወይ ዝኾነ ይኹን ቅድመኻ ዘሎ ነገር ኣይትሓልፎን ኢኻ። ስለዚ ሰለስቲኡ ኣይፍቀድን እዩ ማለት እዩ ኣብ ዜብራ ሽትራይፈን። Vor Ihnen befindet sich ein Fußgängerüberweg, hinter dem der Verkehr auf Ihrem Fahrstreifen stoppt. Wie verhalten Sie sich? ኣብ ቅድመና ሓደ ዜብራ ሽትራይፈን ወይ ከዓ ፉስጌንገርኡበርቬግ ኣሎ። ሰባት ዝሓልፍሉ መገዲ ማለት እዩ። ናይ ኣድጊ በረኻ ሕንጻጽ ዘለዎ ማለት እዩ ሕብሪ። Hinter dem der Verkehr auf Ihrem Fahrstreifen stoppt። ንሕና እዚ ኣብ ቅድመና ከዓ መካይን ኣለዋ ማለት እዩ። እተን መካይን ከዓ ደው ኢለን ኣለዋ ኩለን። ዝኾነ ሽታው ድዩ ወላ ዝኾነ ኣምፕል ቀይሕ ድያ ኮይና መሊኡ ኣሎ ጽርግያ ክሳብታ ሰባት ዝሓልፉላ። ስለዚ ንሕና ሕጂ ኣበይ ክንጽበ ኣለና ብለና ኣሎ ወይ እንታይ ክንገብር ኣለና ኣብዚ ግዜ እዚ? እታ መጸበዪ ቦታ ከዓ እታ ሰባት ዝሓልፉላ ጥራይ እያ ዘላ ማለት እዩ። ቀዳመይቲ መራፂ፣ auf dem Fußgängerüberweg warten, wenn keine Personen zu sehen sind። እንድሕር ዝኾነ ሰብ በዚ ጽርግያ ዘይሓልፍ ኣሎ፣ ኣብቲ ሰባት ዝሓልፍሉ ጽርግያ ማለት እዩ፣ ኣብኡ ክንጽበ ንኽእል ኢና ወይ ኣብኡ ተጸበ ብለና ኣሎ። ጌጋ እዩ እዚ። Vor dem Fußgängerüberweg warten, um Personen das Überqueren zu ቅድሚ ግሊሸን። እዚ ኸዓ ቅድሚ እቲ ሰባት ዝሓልፍሉ ወይ ቅድሚ እቲ ዘብራ ስትራይፈን ተጸበ፣ ምኽንያቱ ሰባት ብኡ ንኽሓልፉ ዕድል ክትፈጥረሎም ማለት እዩ፣ ወይ ንኽሓልፉ ብቐሊሉ። እዚኣ ቅንዕቲ ኣላ። ሳልሰይቲ፣ auf dem Fußgängerüberweg warten, um den Fahrzeugrückstau zu verkürzen። ነተን መካይን እቲ ዝጽበያሉ ቦታ መታን ከተሕጽረሎም ኣብቲ ዘብራ ስትራይፈን ኣብቲ ልዕሊኡ ተጸበ ብለና፣ ልክዕ ኣብታ ሰባት ዝሓልፉላ። እዚ ጌጋ እዩ ማለት እዩ። ስለዚ ቅድሚ እቲ ዘብራ ስትራይፈን ኢኻ ትጽበ። Wie müssen Sie sich verhalten? እዛ ስእሊ ንረኣያ፣ ብድሕሪኡ እንታይ እዩ እቲ ቅኑዕ ብለና ማለት እዩ። ረኣይዋ፣ እቲ ዘብራ ስትራይፈን እዚ እቲ ሕንጻጽ ሕንጻጽ ዘለዎ ማለት እዩ። ኣብ ጽርግያ ሰባት ዝሓልፍሉ ክልተ ሰባት ከዓ ኣብኡ ኣለዉ ማለት እዩ። ክሓልፉ ደልዮም ኣብኡ ደው ኢሎም ኣብዛ ግዜ እዚኣ ማለት እዩ። ንሕና ሕጂ እንታይ ክንገብር ኣለና? ኦኬ። ቀዳመይቲ፣ weiterfahren, weil ausreichend Zeit ist, bis die Personen meine Fahrbahnseite erreicht haben። ቀጽል፣ ጉዕዞኻ ቀጽል ብልና ኣሎ። ምኽንያቱ እዞም ክልተ ሰባት ክሳብ ኣብዚ ናህና ጽርግያ ዝበጽሑ ክንሓልፎ ስለ ንኽእል እቲ ጽርግያ ብለና ኣሎ። ጌጋ እዩ ማለት እዩ። Anhalten, um den Personen das Überqueren der Fahrbahn zu ermöglichen። ደው በል፣ ነቶም ሰባት ከዓ ንኽሓልፉ ዕድል ፍጠረሎም ይብለና ኣሎ ማለት እዩ። ስለዚ ቅንዕቲ ኣላ እዛ ሓሳብ እዚኣ ማለት እዩ። እዛ ኣማራፂ እዚኣ። ሳልሰይቲ፣ weiterfahren, weil sich Personen nur am linken Fahrbahnrand befinden። እዚ ኸዓ ኣብቲ ጸጋማይ መስመር ስለ ዘለዉ እቶም ሰባት ብዘይ ዝኾነ ይኹን ደው ምባል ጉዕዞኻ ቀጽል ይብለና ኣሎ ማለት እዩ። ስለዚ ጌጋ እዩ። ስለዚ ኣብ ከምዚ ኩነታት ኩሉ ግዜ ደው ኢልካ እቶም ዝሓልፉ ሰባት ክትሕልፎም ኣለካ ማለት እዩ። እታ ቅንዕቲ መልሲ ንሳ እያ። ሕጂ ኸዓ ብመልክዕ ቪድዮ ዝተዳለወ ሕቶ ክንርኢ ኢና ማለት እዩ። ኩሉ ግዜ እቲ ቪድዮ ጽቡቅ ጌርና ኣስተውዒልና ክንጥምቶ ኣለና፣ ክንሪኦ ኣለና። ራእይዎ ሕጂ ሓደ ሰብ እንዳጎየ ይመጽእ ኣሎ። እቲ ዜብራ ስትራይፈን ከኣ ኣሎ ማለት እዩ፣ ክሓልፍ ደልዩ ኣሎ። ንድገማ ካልኣይ ግዜ ራእይዋ። ሰብ ራእይዎ ሕጂ እንዳጎየ ይመጽእ ኣሎ፣ ንጽርግያ ክሓልፎ እዩ ማለት እዩ። እቲ ሕቶታት ሕጂ ኣብዚ እንታይ እዩ እቲ ቅኑዕ ብለና ኣሎ ማለት እዩ። Wie verhalten Sie sich richtig? Ich halte an, weil ein Kind hinter dem Transporter auf die Fahrbahn treten wird። ኣብዚ ደው እብል ምኽንያቱ ሓደ ቆልዓ ኣብ ድሕሪ እዛ ቅድመና ዘላ ኣብቲ ኣንጻርና ዘሎ መስመር ማለት እዩ፣ ኣንጻርና ዝጓዓዛ መካይን ትራንስፖርተር፣ እዛ ሰማያዊት ቅድመና ዘላ መኪና ማለት እዩ፣ እዛ ብጸጋምና ዘላ ማለት እዩ። ብድሕሪኣ ስለ ሓደ ቆልዓ ጽርግያ ሰግሮ ዘሎ ደው ይብለና ኣሎ። እዚ ጌጋ እዩ ማለት እዩ። የለን ዝኾነ ቆልዓ ብኡ። ካልኣይቲ፣ Ich fahre langsam weiter, weil kein Fußgänger erkennbar den Fußgängerüberweg benutzen möchte። ዝኾነ ይኹን ዝረአ ሰብ ስለ ዘየለ ዝሰግሮ ነዚ ጽርግያ ጉዕዞይ ይቕጽል ብዘይ ዝኾነ ደው ካይበልኩስ ጉዕዞይ ይቕጽል ብለና ኣሎ። ጌጋ እዩ ማለት እዩ። ሳልሰይቲ፣ Ich halte an, weil ein Mann den Fußgängerüberweg überqueren möchte። እዚ ቅኑዕ ኣሎ ማለት እዩ። ከምዚ ዝረኣናዮ እቲ ሰብ እንዳጎየ ነዚ ጽርግያ ስለ ክሓልፎ ዝደለየ ደው ንብል ማለት እዩ። ደው ኢልና ክሓልፍ ነፍቅደሉ። ኦኬ። Was gilt in dieser Situation? ኣብዚ ኸ እንታይ እዩ ዝሰርሕ ወይ እንታይ እዩ እቲ ቅኑዕ ይብለና ኣሎ ማለት እዩ። እዛ ስእሊ ርኢናያ ኣለና። ሕጂ ናብቲ ሕቶ ንመለስ። Ich darf den Radfahrer hier nicht überholen። ኣብዚ ግዜ እዚ ነዚ በዓል ሳይክል ቅድመና ዘሎ ክንሓልፎ ኣይፍቀደናን ይብለና ኣሎ። ጽቡቕ ኣላ ማለት እዩ። Ich darf den Radfahrer hier nur mit mäßiger Geschwindigkeit überholen። ነዚ በዓል ሳይክል ቅድመና ዘሎ ምጥን ዝበለ ፍጥነት ገይረ ክሓልፎ ክእል ይብለና ኣሎ ማለት እዩ፣ ወይ ቅልጣፈ። እዚ ኸዓ ጌጋ እዩ። ክንሓልፎ ኣይግባእናን። ኩሉ ግዜ ኣብ ከምዚ ዜብራ ሽትራይፈን ወይ ሰባት ዝሓልፍሉ መገዲ በዓል ሳይክል ይኹን በዓል መኪና ዝኾነ ይኹን ክንሓልፍ የብልናን። ቀስ ኢልና ተጠንቂቕና ክንጓዓዝ ኣለና። ሳልሰይቲ፣ Ich darf den Radfahrer hier überholen, da kein Gegenverkehr erkennbar ist። ዝኾነ ይኹን ኣንጻረይ ወይ ኣንጻር ተጓዓዛይ በዓል መኪና ይኹን ዝኾነ በዓል ሳይክል ዝመጽእ ስለ ዘየለ፣ ነዚ በዓል ፋራድ ወይ በዓል ሳይክል ኖርማል ይሓልፎ፣ ብሽክለታ ይሓልፎ ብለና ኣሎ። ስለዚ ወላ እዚ ጌጋ እዩ። ስለዚ ኣብዛ ግዜ እዚኣ ክንሓልፎ ንበዓል ብሽክለታ ኣይፍቀደናን እዩ። In welchen Fällen müssen Sie an einem Fußgängerüberweg besonders vorsichtig heranfahren? መዓስ እዩ ኣብ ሰባት ዝሓልፍሉ ጽርግያ ወይ ኣብ ዜብራ ሽትራይፈን ብጣዕሚ ጥንቁቕ ዝኾነ ኣዘዋውራ ወይ ናብኡ ንቐርብ ማለት እዩ፣ እንዳዘወርና ንቐርብ መዓስ እዩ? Besondere vorsichtig heranfahren። ፍሉይ ዝኾነ ኩነታት ማለት እዩ። ብጣዕሚ ተጠንቂቕካ ትቐርበሉ ኩነታት ሲ መዓስ ይብለና ኣሎ። ቀዳመይቲ፣ wenn die Sicht auf den Fußgängerüberweg eingeschränkt ist። እዚ ኸኣ እንታይ ይብለና? እቲ ንሪኦ ቅድመና ማለት እዩ። እቲ ጽርግያ ሙሉእ ብሙሉእ እንድሕር ክንሪኦ ዘይከኣልና፣ ሰባት ኣለዉ ድዮም ወይ ካልእ ዝኾነ ነገር ማለት እዩ፣ እንድሕር ተኸዊልና ኣለና ናይ ግድን ተጠንቂቕና ክንቀርብ ኣለና ማለት እዩ። ቅንዕትላ። Wenn Fußgänger die Fahrbahn überqueren wollen። ሰባት ክሓልፎ እንድሕር ደልዮም ከኣ ብጣዕሚ ተጠንቂቕና ክንቀርብ ወይ ንዝውር ማለት እዩ። ሳልሰይቲ፣ wenn ein anderes Fahrzeug bereits vor dem Fußgängerüberweg wartet። እዚ ኸኣ ቅድመና እንድሕር ካልእ መኪና ትጽበ ኣላ ማለት እዩ። ኣብኡ ደው ኢላ እንድሕር ሰባት ክሓልፉ ትጽበ ኣላ፣ ኣብዚ እውን ተጠንቂቕና ክንቀርብ ኣለና ማለት እዩ፣ ወይ ንዝውር ናብቲ Fußgängerüberweg ወይ ናብ ዜብራ ሽትራይፈን ገጽና ማለት እዩ። ኦኬ። Ein Fußgängerüberweg ist verschneit. Sichtbar ist nur das Hinweiszeichen Fußgängerüberweg. Ein Fußgänger möchte die Fahrbahn überqueren, was ist richtig? ሓደ ሰባት ዝሓልፍሉ መገዲ ማለት ከምቲ ኣብ ዝሓለፈ ስእልታት ዝረኣናዮ ብበረድ ተሸፊኑ ኣሎ። ዝኾነ ይኹን ምልክት ኣይረአን እዩ። እቲ ጻዕዳ ጻዕዳ ዝረአ ምልክት፣ እቲ ሕንጻጽ ማለት እዩ፣ ጻዕዳ ጻዕዳ ሕንጻጽ ዘለዎ ኣይረአን እዩ። ኣብኡ ዝረአ እቲ ምልክት ጥራይ፣ እቲ ኣብ ላዕሊ ንረኽቦ እቲ ምልክታ ወይ ሺልድ፣ ንሱ ጥራይ ይረአ ኣሎ ማለት እዩ፣ ሰባት ዝሓልፍሉ መገዲ ምዃኑ። ሓደ ኣጋር ማለት እዩ፣ ሰብ፣ ሓደ ሰብ ከዓ ክሓልፍ ደልዩ ኣሎ ብጽርግያ። ኣብዚ ግዜ እዚ እንታይ ይኾኑ? Vorsichtig bremsen። ተጠንቂቕካ ፍሬኖ ትሕዝ ብለና ኣሎ። ካልኣይቲ፣ dem Fußgänger das Überqueren ermöglichen። እቲ ሰብ ነዚ ጽርግያ ንኽሓልፍ ከኣ ደው ኢልካ ተሕልፎ ማለት እዩ። ኣፍቅደሉ ወይ ዕድል ሃቦ። ሳልሳይ፣ vorsichtig weiterfahren, da keine Markierungen zu erkennen sind። በቲ በረድ ተሸፈነ ስለ ዝኾነ፣ ዝኾነ ይኹን ምልክት ስለ ዘየለ ስቕ ኢልካ ሕለፍ ይብለና ኣሎ። ስለዚ እዚ ኸኣ ጌጋ እዩ ማለት። ስለዚ ደው ትብል፣ ነቲ ዝሓልፍ ሰብ ከኣ ዕድል ትፈጥረሉ ማለት እዩ። ኦኬ። Ein Radfahrer möchte ohne abzusteigen auf einem Fußgängerüberweg die Fahrbahn überqueren. Wie verhalten Sie sich? ሓደ በዓል ብሽክለታ ማለት እዩ። በቲ ሰባት ዝሓልፍሉ መገዲ ወይ ዘብራ ሽትራይፈን ወይ Fußgängerüberweg ማለት እዩ። በቲ ሕንጻጽ ሕንጻጽ፣ ጻዕዳ ጻዕዳ ሕንጻጽ ዘለዎ ጽርግያ ሰባት ዝሓልፍሉ፣ ካብታ ብሽክለታ ካይወረደ ክሓልፍ ደልዩ። Wie verhalten Sie sich? ኣብዚ ግዜ እዚ እንታይ ትገብር ሽዑ? እንታይ ክትገብር ኣለካ? Ich bremse erst kurz vor dem Fußgängerüberweg ab. ብጣዕሚ ኣብኡ በቃ ምስ ቀረብኩ ኣብኡ ደው ይብሉና። እዚ ጌጋ እዩ። Ich hupe und fahre vor dem Radfahrer weiter. ንዕኡ መጠንቀቕታ ክላክ ገይረ ማለት እዩ። ቅድምኡ ኸኣ ይኸይድ ይብለና ኣሎ። ኩሉ ግዜ ብሽክለታ ሒዝካ በቲ ሰባት ዝሓልፍሉ ወሪድካ ካብኣ ኢኻ ትጓዓዝ። ኣብኡ ተሰቒልካ ክትጓዓዝ ኣይፍቀደካን እዩ ማለት እዩ። እንድሕር ዘብራ ሽትራይፈን ኮይኑ። Ich lasse den Radfahrer die Fahrbahn passieren. እቲ በዓል ብሽክለታ ክሓልፍ የፍቅደሉ ይብለና ኣሎ። ስለዚ ነቲ በዓል ብሽክለታ ክሓልፍ ነፍቅደሉ ማለት እዩ። Mit welchem Verhalten von Kindern müssen Sie an Zebrastreifen rechnen? ከመይ ዓይነት ጠባይ ትጽበ ካብ ቆልዑ ኣብ ዜብራ ሽትራይፈን ወይ በቲ ሰባት ዝሓልፍሉ መገዲ ሕንጻጽ ሕንጻጽ ዘለዎ ማለት ናይ ሰባት መሕለፊ እንታይ ዓይነት ጠባይ ትጽበ ካብ ቆልዑ ይብለና ኣሎ። ቀዳመይቲ፣ Sie schätzen Geschwindigkeit und Entfernung hereinander. Fahrzeuge immer richtig ein und warten am Fahrbahnrand. እቶም ቆልዑ ነቲ ቅልጣፈ ናይተን መካይን ርሕቀትን ብግቡእ መዚኖም ማለት እዩ፣ ግምት ሂቦም ኣብቲ ጽርግያ፣ ኣብቲ ጫፍ ናይ ጽርግያ ይጽበዩ ይብለና ኣሎ። እዚ ክኸውን ኣይክእልን ማለት ሓደ ቆልዓ ፍጥነት ናይተን መካይን ብልክዕ ክግምቶ ኣይክእልን እዩ፣ ቆልዑ ስለ ዝኾኑ ማለት እዩ። ካልኣይቲ፣ Sie kehren ohne erkennbaren Grund auf dem Zebrastreifen um und laufen zurück. ሕጂ ቆልዑ እንታይ ይገብሩ? ሓንሳብ ሓንሳብ ናብቲ ዜብራ ሽትራይፈን ይኣትዉ ምሽ፣ ሃንደበት ከዓ ይምለሱ ማለት እዩ። ካይሰገርዎስ ሃንደበት ይምለሱ። ኣብቲ ፍርቂ ጽርግያ በጺሖም ክምለሱ ይኽእሉ እዮም ማለት እዩ። እዚ ጠባይ ናይ ቆልዑ ትጽበዮ እዩ ማለት እዩ። ሳልሰይቲ፣ Sie laufen auf den Zebrastreifen ohne auf den Verkehr zu achten. ዝኾነ ይኹን መካይን ካይጠመቱ ማለት የማን ጸጋም ከየስተውዓሉ ትኽ ኢሎም ናብ ጽርግያ ይኣትዉ ማለት እዩ። እዚ እውን ንጽበዮ ኢና። ካብ ቆልዑ ኣይኮነን ዋላ ዓበይቲ ሰባት እውን ከምዚ ይገብሩ እዮም ሓንሳብ ሓንሳብ። ኦኬ። Wie verhalten Sie sich in dieser Situation? ኣብዚ ኩነታት እዚ እንታይ ክትገብር ኣለካ? ራእይዎ፣ ቅድመና ዜብራ ሽትራይፈን ኣሎ ወይ ሰባት ዝሓልፍሉ መገዲ። እታ ምልክት ዓንተወይ ዝበልናያ ከዓ እታ ልዕሊ እዚ ሰብኣይ ዘላ ልክዕ ማለት እዩ። ንሳ እያ እታ ሺልድ ወይ እታ ምልክት ሰባት ዝሓልፍሉ ምዃኑ ትነግረካ። ቅድመና ከዓ መኪና ኣላ፣ ግን በዓል ሳይክል ይሓልፍ ስለ ዘሎ ትጽበዮ ኣላ ማለት እዩ። ኣብዚ ግዜ እዚ ንሕና ከዓ ደድሕሪ እታ ሰማያዊት መኪና ንየማን ክንጥወ ደሊና ኣለና። እንታይ እዩ እቲ ቅኑዕ ይብለና ኣሎ። ቀዳመይቲ ኣማራጺ፣ Ich warte vor dem Fußgängerüberweg, bis das blaue Fahrzeug abgebogen ist. ቅድሚ እቲ ሰባት ዝሓልፉ ጻዕዳ ጻዕዳ ሕንጻጽ ማለት ንሪኦ ዘለና፣ ቅድሚኡ ይጽበ ክሳብ እታ ቅድመና ዘላ ሰማያዊት መኪና ወይ ትራንስፖርት ትሓልፍ። ካልኣይቲ፣ Ich lasse den Fußgänger die Fahrbahn überqueren. እዚ ብእግሩ ዝኸይድ ዘሎ ሰብኣይ ከዓ ክሓልፍ ንገድፎ ማለት እዩ ወይ ነፍቅደሉ። ሳልሰይቲ፣ Ich schließe unmittelbar zum blauen Fahrzeug ab. እዚ ከዓ ልክዕ ኣብታ ድሕሪ ፋርዞይግ ማለት እዩ። እዚ ማለት ኣብቲ ልዕሊ ሰብ ዝሓልፈሉ ዜብራ ሽትራይፈን ደው ኢልና ንጽበ ይብለና ኣሎ። እዚ ጌጋ እዩ ማለት እዩ። ስለዚ እዘን ክልተ እየን እተን ቅኑዓት ኣማራጺ ማለት እዩ። Sie fahren auf einer Straße mit zwei Fahrstreifen in eine Richtung auf dem linken Fahrstreifen. Vor einem circa 30 Minuten entfernten Fußgängerüberweg hält auf dem rechten Fahrstreifen ein LKW an. Wie verhalten Sie sich? ኣብዚ ግዜ እዚ ኣብ ሓደ ጽርግያ ንኸይድ ኣለና ማለት እዩ። ጽርግያ ከ ክልተ መስመር ኣለዎ። ናብ ሓደ ኣንፈት ኮይኑስ ክልተ መስመር ኣለዎ ማለት እዩ። ስለዚ ንሕና ኣብቲ ጸጋማይ መስመር ንጓዓዝ ኣለና። ቅድመና ከዓ ከባቢ 30 ሜትሮ ዝርሕቆት ማለት እዩ። ሓደ ሰባት ዝሓልፍሉ መገዲ ኣሎ። ኣብቲ ናይቲ የማናይ መስመር ናይቲ ጽርግያ ከዓ ሓንቲ LKW ወይ በጣሕ ዓባይ መኪና ማለት ደው ኢላ ኣላ። ኣብዚ ግዜ እዚ እንታይ ትገብር ማለት እዩ? Ich fahre zügig weiter. ጉዕዞይ ብቕልጣፈ ይቕጽሎ ይብለና ኣሎ። Ich fahre mit mäßiger Geschwindigkeit heran. እዚ ከዓ ብምጡን ዝኾነ ዓቐን ናብኡ ገጸ ይኸይድ ይብለና ኣሎ። Ich gebe Warnzeichen und fahre an LKW vorbei. እዚ ከዓ መጠንቀቕታ ሂበ ነታ LKW ይሓልፋ ይብለና ኣሎ። ስለዚ ኣብ ከምዚ ኩነታት ቀስ ኢልካ ናብኡ ትዝውር ማለት፣ ናብኡ ቀስ ኢልካ ትቐርብ። ንሳ እያ እታ ቅንዕቲ መልሲ። Wie sollten Sie sich verhalten? ኣብዚ ኩነታት እዚ ኸ እንታይ ክትገብር ኣለካ ወይ እንታይ ትቑንዕ? ቅድመና Fußgängerüberweg ወይ ሰባት ብኣጋር ዝሓልፍሉ ጽርግያ ማለት እዩ። ኣሎ ንህለኩም ጻዕዳ ጻዕዳ ሕንጻጽ ዘሎ Zebrastreifen ማለት እዩ። ኣብዚ ኩነታት እዚ ክልተ ሰባት እውን ክሓልፉ ደው ኢሎም ኣለዉ ማለት እዩ። ክሓልፉ ደልዮም ኣለዉ። እንታይ ትቑንዕ ብለና ኣሎ። ቀዳመይቲ ኣማራጺ frühzeigen፣ ሶሪ፣ frühzeitig abbremsen, um den Fußgängern deutlich zu machen, dass ich ihnen das Überqueren ermögliche. ቀዲምካ ማለት እዩ። ቀዲምካ ደው ትብል ነቶም ብኣጋር ዝሓልፉ ንጹር ክኾነሎም ማለት እዩ። ብዘይ ዝኾነ ጥርጥር ክሓልፎ ወይ ንሶም ክሓልፉ ዕድል ትፈጥረሎም ከም ዘለኻ ማለት እዩ። ቀዲምካ ደው ትብል፣ ፍሬኖ ትሕዝ። ካልኣይቲ mit einem Bogen um die Fußgänger weiterfahren, um den nachfolgenden Verkehr nicht zu behindern. እዚ ኸዓ እንታይ ይብለና ኣሎ ማለት እዩ። ንኣብነት እዚኦም ሰባት ኣብ ቅድመና ኣለዉ፣ ንጸጋም ተጠዊኻ ሕለፎም ይብለና ኣሎ። በዛ ቅድሚ ቀያሕ መኪና ቅድመና ዘላ ማለት በዚ ጸጋምና ጥው ኢልካ Bogen ብኡ ተጠዊኻ ሕለፎም ይብለና ኣሎ። እዚ ጠቕላላ ክኸውን ኣይክእልን እዩ ማለት እዩ። Weiterfahren, auch wenn die Fußgänger kurz stehen bleiben. እዚ ኸዓ እንታይ ይብለና ኣሎ? ጉዕዞኻ ቀጽል። ምኽንያቱ እቶም ሰባት ደው ኢሎም ስለ ዘለዉ ማለት እዩ። ንሓፂር ግዜ ደው ኢሎም ስለ ዘለዉ ጉዕዞኻ ቀጽል ይብለና ኣሎ። ስለዚ እዛ ቀዳመይቲ እያ እታ ቅንዕቲ ማለት እዩ። ቀዲምካ ነቲ ሰብ ዝሓልፍ ማለት ንጹር ክኾነሉ ደው ትብል፣ ሰብ ሽዑ ብዘይ ዝኾነ ጥርጥር ይሓልፍ ማለት እዩ። ስለዚ እዛ ቀዳመይቲ ዘላ እያ እታ ቅንዕቲ ማለት እዩ። ኦኬ፣ ናይ ሎማዓንቲ መደበይ እዚኣ ነይራ ማለት እዩ። ዝኾነ ሕቶ ይኹን ርእይቶ ኮመንት ምስ ዝህልወኩም ኣብ ኮመንት ጸሓፉለይ ማለት እዩ። እዚ ንኻልእ ሰብ ይጠቅም እዩ ትብልዎ ሼር ግበርዎ ማለት እዩ። እቶም ሳብስክራይብ ዘይገበርኩም ከዓ ሳብስክራይብ ክትገብሩ ዳግማይ የዘኻኽር። Bis zum nächsten Mal.